ሰላም ንዓኹም ይኹን ክቡራት ተኸታተልቲ መደብና፣ ንሎሚ ዝሓዝናዮ ጸብጻብ ስፖርት ኣለና፣ ሰናይ ምክትታል። ኣብ 4 ዓመት ሓንሳብ ዝሰላሰል ሓደ ካብቲ ሃረፍቲ ውድድራት ዝኾነ ዋንጫ ዓለም ክጅመር ውሑዳት መዓልታት ተሪፍዎ። ሩስያ ኣንጋዲት ናይዛ ዓለም ሙሉእ ብሃንቀውታ ትጽበዮ ዘሎ ውድድር ኮይና፣ ድሮ እውን ምድላዋታ ኣጻፊፋ ኣጋይሽ ክትቅበል ጀሚራ ኣላ። ኣብዚ 32 ሃገራውያን ጋንታታት ዝሳተፍኦ ዓቢ ክርፍት ዝረኣዮ ውድድር ብራዚል፣ ጀርመን፣ ፍራንስ፣ ስፔን፣ እንግሊዝ፣ በልጅም፣ ኣርጀንቲና፣ ብመጠኑ ድማ ፖርቱጋልን ብሒዘንኦም ዘለዋ ተጻወትቲ ጸብለል ዝብላ ሃገራውያን ጋንታታት ኮይነን፣ ነዚ ውድድር ክዕወታሉ ዝለዓለ ግምት ዝወሃበን ጋንታታት እየን። እዚ ውድድር ግን ልዕሊ ዓቐን ረዚን ብምዃኑ፣ ካብ ትጽቢት ወጻኢ ካልእ ውጽኢት ክምዝገብ ልዑል ተኽእሎታት ኣለዎ። ካልእ ዝዓበየ መዛረቢ ኣርእስቲ ኮይኑ ዘሎ፣ ኣሰልጠንቲ ሃገራውያን ጋንታታት ኣብ መረጻ ተጻወትቲ ዝወሰድዎ ስጉምቲ እዩ። ኣሰልጣኒ ብራዚል ንደቪድ ሉዊዝን ኣሌክሳንድሮን ክመርጾም ኣይከኣለን። ኣብ ቦትኦም ብቑዓት ተጻወትቲ ስለ ዘለዎ እዩ ዝኸውን ኢልካ ሸለል ክበሃል ዝኽእል ነገር እዩ። ማውሮ ኢካርዲ እውን በሰልጣኒኡ ክምረጽ ኣይከኣለን። ብደገፍቲ ኣርጀንቲና ተቐባልነት ዘይብሉ ኢካርድ፣ ዋላ እኳ ኣጉዌሮን ሂጉዌንን ዝኣመሰሉ ንፉዓት ተጻወትቲ ንቦትኡ ክትክኡ ዝኽእሉ እንተሃለዉ፣ ምህላው ናይ ኢካርዲ ግን ድርዒ ምኾኖም ነይሩ። ኣሰልጣኒ ስፔን እውን ንኣሎንሶን ፋብሬጋስን በርሊን ምስኡ ክማልኦም ፍቓደኛ ኣይኮነን። ምህላው ናይዞም ተጻወትቲ ንሃገራዊት ጋንታ ስፔን ማዕረ ክንደይ ሓገዝ ምሃለዎ ኩላትና ንፈልጦ ሓቂ እዩ። ኣንቶኒ ማርሻል፣ ኣድሪያን ራቢዮት፣ ኪንግስሌይ ኮማን፣ ጃክ ዊልሸር፣ ጆ ሃርት ካልኦትን እውን ኣሰልጠንቶም ዘይምምሳጦም ነዚ ውድድር መስኮት ቴሌቪዥን ክከታተልዎ ክግደዱ እዮም። ዘይምምራጽ ነዞም ተጻወትቲ ኣብ ላዕሊ ጠቒስናዮም ዘለና፣ ዋላ እኳ መቐረት ናይዚ ጸወታ ብኸፊል ዝጸልዎ እንተኾነ፣ ቦትኦም ብኻልኦት ብቑዓት ተጻወትቲ ተተኪኡ ምህላዉ ሸለል ኢልካ ክሕለፍ ዝኽእል ጉዳይ እዩ። ዝዓበየ መዛረቢ ኮይኑ ዘሎ ግን ዘይምምራጽ በልጂማዊ ራጃ ናንጎላንን ጀርመናዊ ብሉጽ መንእሰይ ሌሮይ ሳነን እዮም። እዞም ኣብ ክለባቶም ኣዝዮም ኣገደስቲ ዝኾኑ ተጻወትቲ ዘይምምራጾም ድማ ኣሰልጠንቲ ክልተ ግዜ ሓሲቦም ድዮም ክትብል ትግደድ። ኣሰልጣኒ ሃገራዊት ጋንታ በልጅም ማርቲነዝ ንጉዳይ ናንጎላን ኣመልኪቱ፣ ናንጎላን ንፉዕ እዩ፣ ኣብዚ ንሕና ንጥቀመሉ ስልቲ ግን ክሰማማዕ ኣይክእልን እዩ ክብል ተዛሪቡ። ከም በዓል ናንጎላን ዝኣመሰሉ ሓያላት ተጻወትቲ ዘይምረጽሉ ግን ከኣ እቶም ኮንዲሽኖም ኣጥፊኦም ዘለዉ ፈላይንን ጃኑዛይን ክምረጹኸ ፍትሓዊ ዶ ትብሉ ዋላስ ከመይ? ብወገን ኣሰልጣኒ ጀርመን ጆኣኪም ሎው ንሳነ ምስቶም 27 ተጻወትቲ መሪጽዎ እኳ እንተጸንሐ፣ ንፊፋ ግን 23 ተጻወትቲ ጥራይ ከረክብ ስለ ዝነበሮ፣ ኣርባዕተ ተጻወትቲ ከትርፎም ነይርዎ። ካብ ትጽቢት ብዙሓት ወጻኢ ድማ ንብሉጽ መንእሰይ ተጻዋታይ ፕሪምየር ሊግ ዝኾነን ዝሓለፈ ወቕቲ ሲቲ ተዓዋቲት ፕሪምየር ሊግ ክትከውን ልዑል ተራ ዝነበሮን ሌሮይ ሳነ ኣትሪፍዎ። እዚ ድማ ንማንም ኣፍቃሪ ስፖርት ዘደንጸወ እዩ ነይሩ። ሳነ ሓደ ካብ ብሉጻት መጻኢ ዘለዎን ኣብዚ ዋንጫ ዓለም ክደምቁ ካብ ዝኽእሉ ተጻወትቲ ምዃኑ ዝንገረሉ ዝጸንሐ ትስፉው መንእሰይ እዩ። ሓደ ካብ ዝበለጹ ተኸላኸልቲ ኮይኑ ዘሎ ወዲ 24 ዓመት ፈረንሳዊ ሳሙኤል ኡምቲቲ ምስ ባርሳ ዘጽንሖ ውዕል ክሳብ 2023 ኣናዊሑ። እዚ ተጻዋታይ ብማንቸስተራውያን ክለባት ሲቲን ዩናይትድን ክህደን ዝሓገየ ኮይኑ፣ ኣካያድቲ ባርሳ ከይከስርዎ ዓቢ ስግኣት ይሓድሮም ምንባሩ ይዝከር። ኡምቲቲ ኣብ ዝሃቦ ቃል፣ ምስ ባርሳ ካብ ቁልዕነተይ ዘፍቅራ ዝነበርኩ ክለብ እያ። ኣብ ዓባይ ክለብ ምስ ከም በዓል ሜሲ ዝኣመሰሉ ብሉጻት ተጻወትቲ ምጽዋተይ ድማ ሕጉስ እየ። ኩሉ ግዜ ድማ ኣብዚ እየ ክኸውን ዝደሊ ክብል ተዛሪቡ። መሰረት ሓድሽ ውዕል መልቀቕ ዋጋ ኡምቲቲ 500 ሚልዮን ኤውሮ ክኸውን እዩ። ብናጻን ብሕስር ዝበለን ዋጋን ተጻወትቲ እንድሕር ረኺቦም ካብ ምዕዳግ ድሕር ዘይብሉ ኣርሰናል ሕጂ እውን ንናይ የማን ተኸላኻሊ ጁቬንቱስ ወዲ 34 ዓመት ስዊዛዊ ስቴቨን ሊችስታይነር ብነጻ መስርሕ ምስግጋር ኣፈሪማቶ። ሓድሽ ኣሰልጣኒ ኣርሰናል ኡናይ ኢምረ ንመስርሕ ምስግጋር ሊችስታይነር ኣመልኪቱ፣ ስቴቨን ብዙሕ ተመክሮ ሒዙልና ክመጽእ ሓገዝ ክኾነና ተስፋ ይገብር ክብል ከሎ፣ ሊችስታይነር ብወገኑ ናብ ኣርሰናል ምምጽኡ ሕጉስ ምዃኑ ገሊጹ። ኢምረ ካብ ኣካያዲ ክለቡ ውሑድ ባጀት ተሰሊዕሉ ብምህላው፣ ዝደልዮም ተጻወትቲ ካብ ምግዛእ ክዕንቀጽ ከም ዝኽእል እዩ ዝግለጽ ዘሎ። እንግሊዛዊት ክለብ ማንቸስተር ዩናይትድ ንወዲ 25 ዓመት ብራዚላዊ ኣከፋፋሊ ሻክተር ዶነስክ 52 ሚልዮን ፓውንድ ብምኽፋል ኣፈሪማቶ። ምስ ማንቸ ምፍራመይ ኩርዓት ተሰሚዑኒ ክብል ኣብ ናይ ኢንስታግራም ሕሳብ ዝጸሓፈ ፍረድ ኣብ 2013 ናብ ዩክሬናዊት ክለብ ሻክታር ካብ ዝሰጋገር ክለቡ ወኪሉ 210 ጸወታታት ከካይድ ከሎ 20 ጎላት ምዝጋቡ ይፍለጥ። ሻክታር ሓንቲ ካብ ብብዝሒ ብራዚላውያን ዝጻወቱላ ክለብ ኮይና ዊልያም ዶግላስ ኮስታን ዝኣመሰሉ ብራዚላውያን በዛ ክለብ ምሕላፎም ይፍለጥ። ዝሓለፈ ወርሒ ብዛዕባ ናይ ክንፊ ኣጥቃዒ ቸልሲ ዊልያም ተሓቲቱ ኣብ ጋንታኻ ብራዚላውያን ክህልውኻ ኣገዳሲ እዩ ክብል ተዛሪቡ ዝነበረ ሞሪኖ ድሮ ሓደ ብራዚላዊ ኣሰጋጊሩ ኣሎ። ፍረድ ምስታ ኣብ ሩስያ ዝካየድ ውድድር ንምስታፍ ምድላዋት ኣጻፊፋ ዘላ ሃገራዊት ጋንታ ብራዚል ተጠርኒፉ ምህላው እውን ይፍለጥ። እዚ ከምዚ ኢሉ ከሎ ማንቸስተር ንወዲ 19 ዓመት ፖርቱጋላዊ ተኸላኻሊ ክለብ ፖርቶ ዲያጎ ዳሎት 20 ሚልዮን ብምኽፋል ምስኣ ጸንቢራቶ ኣላ። ዝኸበርኩም ተኸታተልትና ንሎሚ ዝበልናዮ ትንታነ ስፖርት እዚ ዝተኸታተልኩሞ እዩ ነይሩ። ብኻልእ ኣጋጣሚ ክሳብ ንራኸብ ሰሰናዩ።